ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እሞ እተን ዕንውንትውኒ ዶ እተን 1.2 ሚልዮን? ህይወታ ጉስቁልቁል ላበለ እዩ። እቶም ወለዳ ለለ ይተሓጎስሉ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ረማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ሰይሰኣን ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር፣ ፍትሕ ክንብል፣ ሕርር ክንብል ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ቪድዮና ምእታውና ግን ነዚ ቻነል ሓደሽ ዲኹም? ንምንታይ ሓደሽ ይኾኑ? ሰብስክራይብ ምግባር ቤተሰብ ኾኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ ቪድዮና መጀመሪ ክኾነና ብዚኣ ከጀምረኩም ደስ በሃሊ ምረቓ ኣብዚ ኣምፂኤልኩም ኣለኹ። ብሓደ ኮይንና ንመረቕ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ደይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኸትኩም ይቐኒ። መን እዩ ናይ ጉልበትና? ጉልበትኩም ሙነይዎ፣ ጉልበትኩም ሙነይዎ፣ ጉልበትኩም ሙነይዎ። ኣሜን እናበልና ኣሕዋት፣ ዝገራርም ምረቓ ተመሪቕና ኣለና። ኣሜን ማለት ኣይትረስዑ። ተኽኢልኩም ኣብ ኮመንት ኣቲኹም ኣሜን በሉ። ንቐጽል። እሺ ኣሕዋት፣ ኣብ ሰብና ኣሎ ጾም ምድሪ ኣብ ውሽጠይ ለሎ ሲጡ ሰይጣን ማለት እዩ። እሺ። ኡሩ፣ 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 ጎይትኦም እንዳ ስጋ። ወይ፣ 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 ወይ። ኣታኒ ኢኻ ስጋ፣ ኣታኒ ኢኻ ምላስ እምበር፣ ኣታኒ ኢኻ ጨጎራ። ወይ፣ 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 ረኺዕ። ሰብስክራይብ ይገበርኩም እሽቃ ሕዚ። ወይ። ወይ። እሺ ኣሕዋት፣ ሓደ ነገር ሰሚዕኩም ዶ? ማለት ሲንግላት ኣዋልድ ኣሕዋትና ሲ ንምንታይ ሲንግል ኮይንክን ክበሃላ ከለዋ ቅርፂ ከይበላሸወን፣ ቅርፀን ከይበላሸወን ሲንግላት ይኾና ኣለዋ። እስኪ። ቅርፂ ከይበላሸ ዓርኪ ሓዝኩም ዘለኹ። ማለት ቅርፂ ይበላሸ ዓርኪ ተሒዝካ ኢሉኪ? ኣይኮነን። ማለትስ፣ ኣትኩረተይስ ናብቲ ሞዴል እምበር እኒኤ ዓርኪ ገለ ክሕዝስ ቦታ ኣይሃብኩዎምን። ኦኬ፣ እሺ፣ ንዓኺ ቦታ ዝህቡኺ ኣወዳት ከለዉ ዶ? ብጣዕሚ ብዙሓት። ብጣዕሚ ብዙሓት። ብጣዕሚ ብዙሓት። ይፈትኹ ማለት እዩ፣ ብሓፂሩ። ብጣዕሚ። ኦኬ፣ እሺ፣ ዝኾነ ጌም ሎሚ ከጫወተኪ? እሺ፣ ጽቡቕ። እሺ፣ ሞዴል ሜላት፣ ካብቶም ብጣዕሚ ሳፖርት ዝገብሩኺ፣ ንዓኺ ዝፈትኹ ኣወዳት ሓደ ደዊልኪ፣ ከም ዝፈተኪ ተረጋጊጽክለይ፣ ኣነ ዝደለኽዮ ክሽልመኪ እየ ማለት እዩ። እሺ። ሄሎ። ሄሎ። ሰላም ዶ? ኣለና፣ ሰላም እዩ። ቤዛኻ፣ ቤዛኻ ኣይፈትየክን ኣላ። ከመይ ከ? ኣለና። ናይ ደሓን እንዳ ብዙሕ ግዜ ደዊልኪ ነይርኪ። ኣይሰማዕኩዎን። ኣይ፣ ኣይ። በስመ ኣብ። ኣይኮነን ማለተይስ፣ ሓቀይ ተፍቅረኒ ኢኻ፣ ፍቕርኻ እባ ግለጸለይ። መን? ንስኻ። ኣነ ንዓኺ? ዋ፣ ሓቀይ የፍቅረኪ እየ ትብለኒ ነይርካ። ዋ፣ ትኺዲ፣ ህበይ፣ ዋ፣ ትመሽ። ዋይ። ዋ፣ ነዛ ስልኪ እዚኣ ደውል ገጽ ወላ ዋ። ኣሕዋት፣ ሓደ ግዜ፣ ሓደ ግዜ ከሸግረኩም፣ ነዚ ሓውና ናይ ክብሪ ሞራል ይግብኦ እዩ ብጣዕሚ። ካብኡ ግን ኣሕዋት ርግጸኛ እየ ነዛ ሓፍትና እዚኣ ዝፈትዋ፣ እዚ ሓውና እዚ እዩ። እስቲ ንርአ። ናይ ብሓቂ ዲኺ እዚ ኩሉ? ኣነ ትመጣ እንታይ ትኾን ዲኺ እስኺ? እሞ ታማ ስእለ ክልእኸልኩም ስእሉ ክንዒ። እ? ከምኡ ድሕይስ ወይ መፅአ ክሓድር፣ ኣነ መፅአ ክሓድር። ኣሕዋት ይጅንጅን እዩ ዘሎ እዚ ሓውና፣ ይሞቻች። ክሓድር ኣውጊዕና ንሓድር። ክመፅእ እሞ ክሓድር እሞ ንግሆ ተበጊሰ ክመፅእ። ናይ ብሓቂ ክዲ ከይትበይ ይቕልድ ኣነ ንባዕልኺ እንታይ ደክቦኒ እየ ኣነ? እወ። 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 ስራሕ ግደፍዮ ኢለኪ እየ። በቃ ሓፍተይ እመንኒ እሞ፣ ኣነ ኣሚነኪ እንዲ ሓደ ግዜ። እሺ ዶ? እሺ፣ እሺ፣ እሺ። ኣሕዋት ኣበይና ተሪፍና? ማለት ከምዚ ዓይነት ኣጆናጅና ሜላ እናሃለወ ክንደይ ኣወዳት ኣሕዋተይ ሲንግላት ኣለና፣ ሲንግላት ኣለዉ። ንምንታይ እዩ ከምዚ ዓይነት ሙድ ዘይንጥቀም? ከምዚ ዓይነት መንገዲ ድውል ኣቢልካ ወይ ኣነ ክመፀኪ እሞ ካብኡ ገስጊሰ ክምለስ። ክመፅእ እሞ ክሓድር እሞ ንግሆ ተበጊሰ ክመፅእ። እሺ፣ ሓት ኣብ ሳይዶን ኣሎ፣ ኣምና ኣረጋዊ ግደፍ እንዶ ኣይትደፋፍአና። እሺ። እሺ። ከምዚ ልደት ጥቓይ ነይረ፣ ካስ ሰብኣይ ሰይቲ ነይሮምስ ብጣዕሚ እዮም ዝፋተው። እሺ። ክጻልኡ ለይደልዩ ካስ ሓደ ግዜስ እዛ ሰይቲ ገራውቲ ደርሆ ገዚአን በሊዐን። እሳ ቢና ድኻ እዮም። እሳ ቢናስ ምንም ዘይብላ። ኳ ንስኣስ እዞም ገራውትናሲ ብዕራይ፣ በጊዕ፣ ደርሆ ገዚኦም ጻሕና ከታ ኢና ንሓርድ ኢላቶ። ኳ እሱ ኣይፈጠን ኢሉ ርእዋ። እሱ ኣያ። ዋ፣ ካበይ ኣምጺና ንሕና ንሓርድ ኢልዎ ሰለስ። እሞ ኣውደ ዓመት ጾምና ንውዕል ኢላቶ። ኳስ ለሓሰ። ካብኡ ብሃሙስ ተጨቃጨቆምስ ግብግብ ተኣይሶም። ምስታ ሰበይቱ። እሺ። ኳ ግን ክበኣሱ ይደልዩ፣ ክጻልኡ ይደልዩ። ብጣዕሚ እዮም ዝፋተዩ። ኳስ ኸላ ኢሉስ ወፂኡ ደገ። እሺ። ኳስ ናብ መን ድየ ሓዲገያ ክኸድ ሰበይቲ ኢሉስ በዛ ድሕሪ ገዛ ኮፍ ኢሉ። ኳስ እሳለስ ኣታ ኣብ ናኣርጋ ወርሒ ወርሒ ትዝክሮ እያ። ኳስ ኣታ ናኣርጋ ብናብ ማንኻ ዲኻ በዓል ገዛይ፣ ምስ በዓል ገዛይ ፈላሊኻና ኢላ። ኢላስ እሱ ደስ ሰሚዕዋ። ሰሚዕዋ። ወርሒ ወርሒ ላዘከርኩካስ ብናማ ምሳእየ ፈላሊኻኒ። ከምዚ ኣነ ዝዝክረካስ ትዝክረን ትኾን፣ ባዕልኻ ተምጾ ትኾን ኢላ ሱቕ ኢላ። ካብኡ ስለ ሰሚዕዋ። ሰብኣያ። ሰሚዕዋ፣ ካብኡ ስለ ጽንሕንሕ ኢሉ ሰሚዕዋስ ኣብዛ በር በጺሑ ኢሉስ፣ ኣነ ኣረጋዊ፣ ሕደግኒ፣ ደፋፍአና፣ ኣይ፣ ሕደግኒ፣ ሕደግኒ። ንገዝኡ ክኣቱ ኢሉሲ፣ ኣነ ኣረጋዊ፣ ግደፍኒ፣ ደፋፍአና፣ ኣይ፣ ሕደግኒ፣ ሕደግ፣ ካብኡ ስለ፣ ሓዞ ደኣ፣ ኣምጽኣዮ፣ ድፍኣዮ። ኣሕዋት፣ እዛ ምቅርቲ ቆልዓ ነገረትና ታሪኽ ብጣዕሚ ደስ ዝብል። ማለት፣ ዓብዪ ትምህርቲ እዩ ዘለዎ፣ ብደንብ ተተረዲእኹሞ ሲ። ማለት ሲ፣ ንሓደ ነገር ወይ ድማ ንፍቕሪ እንድሕር ብጣዕሚ ተደሊኻዮ፣ ጥራሕ ድለዮ እምበር፣ ከም ድላይካ ጌርካ ሲ፣ ብሓደ ክትጸንሕ ምግባርስ ይከኣል እዩ። ምኽንያት ኣይትስእንን። ጥራሕ ድሌት። ሰላም፣ ሰላም፣ ጋይስ። ብጣዕሚ ተሓጒሰ፣ ደስ ኢሉኒ። ኣነ ናይ ምስላም ብጣዕሚ እየ ተሓጒሰ። ፈጣሪ መስገን እየ። ታውን ናይ ሻርፓን ኩቺ ኩቺ እያ በዚኣ ክጋብዘ። ቀጽል። ቀጽል። ሱፋስኣየ፣ ይውስኩዳየ፣ ሸኔ ናጃኔ፣ ሸኔ ዲካየ፣ ኣቡቶ ሜራ፣ ጃኒ ገሶታየ፣ ከከርባይ፣ ከከርባይ፣ ችወታ፣ ቱምኔ ናጃኒክ፣ ሰብ ነብዲካ፣ ኩችኪነይ፣ ከፍያስሃ፣ ያኔ ሻምጅካሬ። ኣሕዋት፣ ኣዶናይ ብጣዕሚ ተዓጊስዎ ንዝሓውና ሓቂ ምዝራብ። ብእውነት ተዓጊስዎ እምበር፣ እሱ ሕደግዎ እሞ ንሕና እኳስ ሓፊርና ንርኢ ዘለና ኣብዚ ኣሕፊርና ዝወዲ። እሺ። ሕጂ ከመይ እኒኺ? ኢና ሓዳር ከመይ እኒኦ ሳሪ? ውይ፣ ሓዳር ሕደግኒ። እስቲ ጽቡቕ እዩ መቸስ። ጽቡቕ ኢና ኣለና ንስኻ። ከመይ እኒና? ምናምን እንዳበተነ የቸግረክ ዶ? ብጣዕሚ። ግን በቃ፣ ከምኡ። ደሕና። ችግር የብሉን። ደሕና። ኣትዮ በሊዑ ኢኻ። እዛ ሸሓነ ኣደ ገዲፎ ኢኻ። ወይ፣ ሕደግዮ ናቱ ነገር። ምቅባል ጀሚረን ኣሕዋት። እቲኣ፣ እቲኣ፣ እቲኣ። ደሕና እስቲ። ደሕና ኢኻ። ፎጣ፣ ናገጽ። ንእግሩ ዶ ይጸርገሉ? ብጣዕሚ። ወይ፣ ወይ፣ ወይ። ማዕረና እኒና በልና። ደሕና፣ ችግር የብሉን፣ ችግር የብሉን። ኣትዮ ክዳንካ፣ ዝተዓጸፈ ክዳን። ውይ። እዛ ሓንቲ ቲሸርት ክስሕብ ዶ ኩላ ይብትና? ኣትዮ ዝተዓጸፈ የብለይ ኣነማ፣ በቃ በቲኑ፣ በቲኑ። ችግር የብሉን፣ ችግር የብሉን። መጽያ። ደሕና ዲኹም? ሰላም፣ ደሕና ዲኹም? ከመይ እኒኹም? እሺ። ደሕና ዲኹም? ሃይማኖት ወግዕ ነይሩ። ሓዳር ተሞቺና ብጣዕሚ ደስ በሃሊ ሰባት ላልና ነርና። ሃመይ ኸለ ምቸክን ምሳና ኾን ክንድሮ። እ? ሃመይ ኸለ ምቸክን። ነዋ። እናተባሃለ እኮ። ኣብዚ ቪድዮ ምስ ረኣናዮ እዩ፣ ማለት እዚ እናተባሃለ ዝነበረ ነገር ምስ ሰማዕናዮ፣ ናይዞም ኣወዳት ዝገብርዎ ነገር ኣብ ኩላትና ዘሎ እዩ። ንሕና እውን ምስ ተመርዓና ንገብሮ ነገር እዩ። እዚ ሲ ክቕየር ዘይኽእል ዓይነት ባህርታት እዮም። ስለዚ ኣዋልድ ኣሕዋተይ፣ እዚ ተቐቢልኽን ኢና። ሓንቲ ቆንጆ ቆልዓ ኣቦኣ ጸዊዑ እንታይ ይብላ፣ "እዛ ጓለይ ዕድመኻ ኣኺሉ እዩ እሞ ከመርዕየኪ" ይብላ። እሳ ለለ፣ "ኣነ ብጣዕሚ ዝፈትዮ ፍቕረኛ እኒአኒ" ትብሎ። ነገሩ ግን ኣቦኣ "ኣይኾኒ፣ ካባይ ወጻኢ ክትመርዕየ ኣይትኽእል" ኢሉ ምስ ሓደ በዓል ሃፍቲ የመርዕያ እና ከባቢ 2 ዓመት ኣብ ሓዳር ትጸንሕ። ሓደ ቆልዓ ወሊዳ ማለት እዩ። እና ምንም ግን ክትስማዕማዕ ኣይከኣለት እዩ ምስቱ በዓል ሓዳር፣ ምስቱ በዓል ሃፍቲ ክትስማዕማዕ ኣይከኣለት እዩ። ፍቕሪ ክትህቦ ኣይከኣለት እዩ። እሱ ለለ ላኸበዶ እቲ ናብራ ከፍ ኣቢሉ ሓደ ግዜ እንታይ ይብላ፣ 2 ዓመት ሙሉእ ብሓደ ነቢርና ኢና፣ ነገሩ ግን ፍቕሪ ክትልግስለይ ኣይከኣልኺ። ሓደ መዓልቲ ዶ ትፈትየኒ ትኾን፣ ሓደ መዓልቲ ዶ ብልባ ምሳይ ትነብር ትኾን ኢለ ተዓጊሰኪ፣ ግን ኣይከኣልኽዮ እዩ፣ ምንም ክትገብርለይ ኣይከኣልኺ። እና ክንፈላለ ተደሊኺ ድሌት ተሃሊኪ ክንፈላለ ንኽእል ኢና ይብላ እሞ እሳ ለለ ደስ ኢልዋ ትፈላለዩ። ካብኡ ላብቲ ናይ ቀደም ፍቕረኛ ክትምለስ ይሓሰባ። እሱ ለለ ክቕበል ኣይከኣለይ ደቂ ዓበይቲ፣ ማለት ስለ ዝወለደት እሱ ለለ ናብ ባዕሉ ካሊእ ኑሮ ጀሚሩና ክቕበል ኣይከኣለይ። ላብ ቤተሰባ እያ ከይዳ፣ ቤተሰባ ከይዳ ለለ ኑሮ የጠዓማ እዩ። ብምሕማም ብዝተፈላለየ ምኽንያት ህይወታ ጉስቁልቁል ላበለ እዩ። እቶም ወለዳ ለለ ይተሓጎስሉ፣ ለባዕላ ለለ ይትሕጎሰሉ ህይወት ጀሚራ ማለት እዩ። እና ደቅኖ ወለዲ ለለኹም ደቅኹም ልፋተይዎ ለፍቅርዎ ሰብ ተሃልይዎም ስምዒቶም ተረዲእኹም ኣቕሪኹም ክልቲኦም ኣቀራሪኹም ልኾኑ ተኾይኖም ክልቲኦም ለሓዳር ደቂ ዓበይቲ መንገዱ ጨርቂ ይግበረልኩም ኢልኩም ሓጊዝኹም ናብ ሓዳር እትይዎ። ቀዳማይ መልእኽተይ ልወለዲ እዩ። ካልኣይ ለለ ወዲ ተባዕታይ ኮይንካ ለሓንቲ ጓል ተነስተይቲ ክትምርዓያ ተደሊኻ፣ ልወለዲ ኣሚንካ ክትወስዳ ተደሊኻ ጠንኪርካ ብምስራሕና ትኽክለኛ ማንነትካ ብምርኣይ እዩ ክኾን ዘለዎ እምበይ እስኻ ውሱስ፣ እስኻ ኣብ ሕማቕ ህይወት ኮይንካ ስቕ ኢልካ ኣፍቂረኪ ከምዚ እየ ኢልካ ናብ ጓል ህይወት ልምምስቓል ክትፅዕር የብልካይ። ሓዳር ተሓሲብካ ቁም ነገረኛ ወዲ ተባዕታይ ትኾን እኒኤካ። ጓል ተነስተይቲ ለለ ኩሉ ግዜ እንድሕር ሓዳር ትሓስቢ ኮይንኪ ቁም ነገረኛ ኮይንኪ ንባዕልኺ ቁም ነገር ክገብረልኺ ልኽእል ወዲ ተባዕታይ ምረፂ። ልወለድኺ ለለ ሐጉሰልኺ ንባዕልኺ ለሐጒሱ ከንብረኪ ልኽእል ምረፂ ልምባል እዩ። ንሰለስቲኹም መልእኽቲ እዩ። ወሰኸ ኣብዚ ንሓዳር እዚ ክንውስኾ እንደሊ ኢና ትብልዎ ተሃልዩ ኣብ ኮሜንት ፀሓፉ። ተተመቺኩም ሼር፣ ኮፒ ሊንክ፣ ሪፖስት ግበርዎ። እሺ ኣሕዋት፣ ቪድዮ ምስ ሰማዕናዮ እዩ። ብሓቂ ዓብዪ ትምህርቲ እዩ። ንዝምልከቶ ሰብ ምእንታን ክበፅሕ እዛ ቪድዮ ሼር ምግባር ኣይትረስዑ። እሺ ኣሕዋት፣ እስካሁን ምቕፃል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ርኢና ምምናይ እንድሕር ዘይፍቀደልና ኮይኑስ ከመይ ኢና ንምርዖ ተተባሂሉ፣ ኦኬ፣ ናይ መርዓ ዴፊኒሽንና እንታይ እዩ እዩ ዝሕቶ። እንደገና ናቱ ሕቶ ብሕቶ መልሲ ማለት እዩ። መርዓ ክንምርዖ እንተኮይናስ ርኢና ክንምነ ኣለና ዝብል ኢምፕላይ ዝገብር እዚ ሕቶ እዚ። ከመይ ኢለ ደኣ ክምርዖ? መጀመርያ ሪኤ ክምነ ክኽእል ኣለኒ። ግን ኢየሱስ ክርስቶስ ርኢኻ ምምናይ ክብል ከሎ፣ እታ እዚ ቀዳማይ ዝጠቐስናያ ማለት እዩ፣ እንታይ እዩ? ስጋዊ ትምኒት ማለት እዩ። እቲ ምርኣይ፣ ሄዋን እኮ ክልተ ዓይነት ምርኣይ ነይርዋ ወዶ። መጀመርያ ትሪኦ ነይራ፣ እዚ ፍረ ኣብዚ ትነብረሉ ቦታ ነይሩ፣ ኩሉ ሻዕ ትሪኦ ነይራ። ድሕሪ ግን ተመን ምስ ኣዕለለት ግን ትሪኦ ከላ ትምኒታት ኣመንጭያ ወዶ። ምስ ርእየቶ ናይ ስጋ ትምኒት፣ ናይ ዓይኒ ትምኒትና ትዕቢት፣ እዚ ኩሉ መኒዋ እያ በሊዓቶ። ስለዚ ርኢኻ ምምናይ ማለት መዚንካ፣ ጓል ኣንስተይቲ መዚንካ፣ ኣነስ መን እየ ዝደሊ? ኢየሱስ ክርስቶስ ሓዳር ክብል ከሎ ብምንታይ እዩ መስሪትዎ እንተኢልና፣ ንምንታይ ሄዋን ንኣዳም፣ ኣዳም ንሄዋን ፈጢሩ እንድሕር ኢልና፣ ንምንታይ እዩ ዝብል መሰረቱ? ክትሕግዞ ሓጋዚት ተድልያ እዩ ኢለዎ ዶ? እዚ ሓገዝ እንታይ እዩ? እንታይ ሓገዝ እያ ተድልዮ? ሕርሻ ምሕራስ? ብሑቕ እንጀራ ምስንካት ድዩ? ኣይኮነን። ሕጂ እንታይ ኢና ንብል? ዋእ፣ ዝኾነ መሰረታዊ ብጣዕሚ ኢምፖርታንት ነገር ተሃልዩ እዩ ሓጋዚት ክፈጥረሉ ዝኽእል እምበር፣ ንግዜያዊ ነገር ኣይኮነን እቲ ሓገዝ ከድልዮ ዝኽእል። ምኽንያቱ ግዜያዊ ነገር ጠፋኢ እዩ። ስለዚ ናይ ሓዳር እንታይ እዩ? ዘለኣለማዊ ነገር ኣሎ ማለት እዩ። ብጣዕሚ ኢምፖርታንት ዝኾነ ነገር ክህሉ ኣለዎ፣ ናይ ክልቲኦም ምትሕግጋዝ ዘድልዮ። እሱ እንደገና እንታይ እዩ? ናይ እግዚኣብሔር መንግስቲ ምውራስ እዩ። ምስ እግዚኣብሔር ዘለኣለማዊ ህይወት ንምንባር እዩ። ስለዚ ናይ ሓዳር መሰረቱ እንታይ እዩ? ሓንቲ ጓል ንሓደ ወዲ ክትርኢ ከላ ወይ ወዲ ንጓል ክርኢ ከሎ ንሓዳር ክሓስቡ ከለዉ እንታይ እዩ? ንዓይ ሓጋዚተይስ መን እያ እዩ ዝበሎ። እዚ ቋንቋ ናይ መጽሓፍ ቅዱስ ቋንቋ ዘሎ እንታይ እዩ? ሓገዝ እንድዩ ዝብል። ሓጋዚተይስ መን እያ ንዓይ ትሕግዘኒ? ምኽንያቱ ሓዳር ክፈጥር ከሎ እግዚኣብሔር ሓጋዚት ተድልየካ ኢሉኒ። ስለዚ ትሕግዘኒ መን እያ? እቲ ሓገዝ ኸ እንታይ እዩ? ዘለኣለም ህይወተይ ምስ ክርስቶስ ከይተፈለኹ፣ ኣእምሮይ ሓሳበይ ምስኡ ገይረ ንክነብር፣ ዘለኣለማዊ ህይወት ንክወርስ ክትሕግዘኒ ትኽእል መን እያ? ከምኡ ተኾይኑ ጥራይ እዩ ሓዳር ዝብል ኢተርናል ሚኒንግ ዘለዎ ዶ? ዘለኣለማዊ ትርጉም ክህልዎ ዝኽእል ኣይኮነን ድዩ? ሶ ዘለኣለማዊ ትርጉም ዘለዎ ተሓገዝ ትብል ቃል እያ። ተሓገዝ ዝብል ቃል እንደገና እንታይ እዩ? ዘለኣለማዊ እዩ። ሓደ ሓዳርስ ቆንጆ ኮይና፣ ጎበዝ ኮይና፣ ወላ ንምንታይ ጎበዝ ኣገልጋሊት ናይ ቤተክርስትያን ዘይትኾን? እንድሕር መንፈሳዊ ህይወቱ ዘይትሕግዞስ፣ ከይዱ ከይዱ ክልቲኦም ሲኦል ዘእትዎም እንተኾይኑ፣ ጥቕሚ ኣለዎ እዚ ሓዳር እዚ? በልዑ፣ ሰተዩ፣ ተኸደኑ፣ ቆልዑ ወለዱ፣ መወዳእትኦም ሲኦል እንድሕር ኮይኑ፣ ጥቕሚ ኣለዎ እዚ ሓዳር እዚ? ንደቆም ይጠቕሙ፣ ንባዕሎም ይጠቕሙ፣ ኣብ ከባቢኦም ዘለዉ ሰባት ይጠቕሙ? ኣይጠቕሙን። ሓዳር ግን ብጣዕሚ ክቡር እዩ፣ ብጣዕሚ ቅዱስ እዩ። ንምንታይ? ዓላምኡ ቅዱስ ስለ ዝኾነ እዩ ወዶ፣ ዓላምኡ ክቡር ስለ ዝኾነ እዩ ወዶ። ስለዚ ናይ ሓዳር ዋና ድሌት ኦር እግዚኣብሔር ክምስርቶ ከሎ እቲ ቀንዲ ኣገዳስነት ምዃኑ እንታይ እዩ? ሓጋዝነት ዝብል እዩ። ናቱ ውሽጣዊ ዝኾነ ሚኒንግ ምርዳእ እዩ። እግዚኣብሔር ድዩ ፈጢርዋ እቲ ሓዳር? ንሱስ ንምንታይ ፈጢርዋ? ከምኡ እንድሕር ኮይኑ ከዓኒ ሓዳር ክንሓስብ ከለና ኣንደኛ ንገብሮ ነገር እንታይ እዩ? እግዚኣብሔር ኢና ክንልምን ኣይኮነን ድዩ? ምክንያቱ ከመይ ጌርካ ትፈልጥ ትኽእል ስለ ፊውቸር? ሓደ ወድስ ስለ ፊውቸር ሓጊዛቶ መንግስተ ሰማያት ንክኣቱ መንፈሳዊ ህይወቱ ዕንቅፋት ከም ዘይትኾነ ብምንታይ ክፈልጥ ይኽእል? እሱ ኣንደኛ ዘድልዮ ነገር እንታይ እዩ? ጸሎት እዩ። እግዚኣብሔር ሆይ ንዓይ ሓጊዛ ምሳኻ ከይተፈለኹ ኣነም ክሕግዛ ክልቴና ተሓጋጊዝና ንደቅና ሕብረተሰብና ሓጊዝና መንግስተ ሰማያት ንኣትወሉ ከምዚ ዓይነት ሓጋዚት ምሳይ ከምፓኒየን ትኾነኒ ኣብ ህይወት ዝመፁ ፈተናታት ትሕግዘኒ ንዓይ ደጋፊት ትኾነንስ ንስኻ ኢኻ ትፈልጣ እሞ ርድአኒ ይብል። ካልኣይ ከዓኒ እግዚኣብሔር ተዋህቦ ከዓ ጸጋ ኣለና ዶ? ኢንተሊጀንስ ናይ ምሕሳብ ክእለት ኣለና ዶ? ካልኣይ ከዓ ምስ እግዚኣብሔር ንነብር ተኮይና ከዓ መንፈሳዊ ፍልጠት ኣለና ዶ? መንፈሳዊ ኤክስፒሪየንስ ኣለና ዶ? መንፈሳዊ ጋይዳንስ ኣለዎና ምሽ? ኣሕዋትና ይኹን ኣቦታትና ይኹን ኣዴታትና ይኹና ኣብ ፋሚሊ ይኹን ኣብ ቤተ ክርስቲያን ኣብ ሳንደይ ስኩል ኣለዎና። እሱ ናቶም ከዓ ሓገዝ ከዓ ንረክብ። እንታይ መን እዩ ሓጋዚት ንዝብል ማለት እዩ። ኣሕና ከዓ እንታ ቆልዑ ክንርኢ ከለና ምርኣይ ዘይኮነ ምምዛን እዩ ወዶ ምምዛን እዩ። ካልኣይ ብዙሓት መንፈሳዊ ደቂ ኣንስትዮታት ኣለዋ ንኣብነት ብዙሓትን ጽቡቕ ዝኾነ መንፈሳዊ ህይወት ዘለወን ክህልዋ ይኽእላ፣ ግን ንዓይ ትገጥም ንረዳዳእ ምሳይ ትኸውን መን እያ ክንብል ከለና ምስ ጸሎት ተሓጊዙ ኣሕና ከዓ ብዘለና ኤክስፒሪየንስ በታ ንፈልጣ ፌዝፉል ኮይና ብናይ እግዚኣብሔር መሰረት ክንመርጽ ከለና ከዓ እግዚኣብሔር መንፈስ ቅዱስ ይመርሐና እዩ ኢለ ይኣምን። እዚ ናተይ መልሲ እዩ። ከም መነኩሴ መጠን መጽሓፍ ቅዱስ ተደሪኸ ብቻ እየ ክነግረኩም ዝኽእል ማለት እዩ። እኛም ኣቦይ እሞ እዚ ገዛ ትሸይጡ ድዩ እኒኦ እዩ? ኣኞባ ናበይ ክሽየጥ እኞባ ኣሚኑ ንኖም ዓንቲ 1.2 ሚልዮን ዝበኒ ሰብ ስኢነ። እሞ ኣነ መሬት ክገዝእ ዝሓሰብኩ እየ እሞ ነይራ። እዚ ገዛ ተርእዩኒ ትኽእሉ ዶ? ካብኡ ከሞ ኣሚንኪ ደሞ ትብኒ 1.2 ሚልዮን ዕንውን መን ይበካ እስኪ መን ይበካ? ክንደይ ሰብ እሞ ዘይኒአ መሬት ዶ ተሳኢኑ እዩ? ኣቦይ ክገዝአኩም እየ እምበይ ብነፃ እኮ ይኹን ክህበኩም። እሞ ዕንውን እያ ደንየ 1.2 ሚልዮን ሎማዓንቲ ክንእኸኑ ደንየ ጨኒቓትኒ ኣብ ፀሓይ ኮፍ ኢለ። እሞ ርኢኒ እሞ ኣነ ለተተሞችኒ ገዝኦም እየ ኣቦዋይ፣ ግን ንስኹም ብዙሕ ሃምዘይ ትኾኑ። እሞ ተን ዕንውን ትብኒ ዶ ተን 1.2 ሚልዮን? በቃ እሺ ንኽድሞ መጀመርያ ክሪኦ። ተኒኦ እየ ተፈቲኹ እየ ትብኒ? እወ ተፈትየ እማ ገዝአኩም እየ። ብህይወት ትነፊንዎ ወደይ፣ ብህይወት ትነፊንዎ ወደይ። ሽንኪ ሽንኪ ሃብኒ እሞ። እሙን ኢኹም ትመስሉ ኢለያ። ኣነ ሽግን የብለይን ዓብዪ ሰብኣይ እንታይ ኣነ ሽንኪ ክምሃብኒ ኩሉ ነገር የመቻቸ ክድውን ኣንቲ። እሺ ሓዙ። ኩሉ ነገር 9 28 28። እሞ ሓደ እቲ ገዛ ክትፈትውኛ ኢኺ፣ ክትፈትውኛ ኢኺ። ሓሙሽተ እዩ እኒኦ ኣብዚ ይብነክን ኣብታ ዝተጠዓዓመት ክድውነንኪ። ጫለ ሸቦ። እሽኒ እሽኒ እዛ ጓለይ እሽኒ ኣብዚ ዲኺ ሓሲብክኒ እንኪ? እወ። እሽኒ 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 እዛ ጓለይ እሽኒ እሽኒ ብኒ ክትኾኒ እዛ ጓለይ ቅድስቲ ኩኒ። ጋሻ ዓሻ ክበሃል ሓቂ ዳ ኮነ። ካበይ እየ ሕዚ መኔት ክመጽእ ዘይሓዝኩ ከጭበኝውን ዝምኩን ከማይ ዝበኒ ጀፋን መኔት የብኒ ሕዝስ ተኣሚነ እየ። ጽንሲ ጽንስትስ ንጽንስቲ ተዘይራታስ ጽንሲ ይወርድ ዶ ብስሩ? ኣብ መጽሓፍ ቅዱስ እንታይ እዩ ዘሎ ታሪክ? ተጋማጥሎ እሺ። ድንግል ማርያም መልኣኩ ገብርኤል እንታይ እዩ? እንሆ ትጸንሲ ኢኺ ኢልዋ ኣብ ሉቃስ ወንጌል ኣሎ። ትጸንሲ ኢኺ ምዕራፍ 1 ምዕራፍ 2 ኣሎ። ክትጸንሲ ከብላ ተሎ ናብ ኤፍሬም ከተማ ፈጢና ከይዳ ይብል። ካብኡ ናብ ናብ ካሊእ ጽንስቲ። እወ ናብ ካሊእ ጽንስቲ ናብ ኤልሳቤጥ ከይዳ። ኤልሳቤጥ እውን ጽንስቲ እያ፣ ድንግል ማርያም እውን ጽንስቲ እያ። መጺኣ እንኳሕኲሓ ክትሳለማ ተላ ክትስዕማ ተላሲ ትጽንስስ ብደስታ ዘለለ ተባሂሉ። ናይ እግዚኣብሔር መንፈስ ጽንሲ ደሎ ንካሊእ ጽንሲ በረከት እዩ ዝኾኖ። ከምዚ ዓይነት ጽንስቲ ንጽንስቲ ክትዘራ ተላ ጽንሲ ተወሪዱ ግን ተኣሲራቶ ለላ እታ ክታብ ዝገርመካ ከምዚ ዓይነት እንታይ ኢና ተቢልና ኣነ እቲ ልማድ ካብ ካሊእ ቤተ እምነት እዩ መፅዩ። ካብ ፅንሲ ክትጅምሮ ተለኻ ኣብ ካሊእ ቤተ እምነታት ሕዚ ምጥቃስ ኣይብል እሶም እውን ለይክቕበልዎ ይኽእሉ እዮም። ፍቑራ ዝበሃል ናይ ካሊእ ቤተ እምነታት እንትን እሰን እናጠቐማ ምስ ኸዳ ከምኡ እንታይ እዩ ዝግበር ፅንስቲ ትኾን ተኾይንካ ኣሎ ቆዳ ቆርበት ቆርበት ኣብ ከብደን እየን ዝኣስርኦ ኣብ ውሽጢ ከብደን ይገብርኦ። ሕዚ ኣጋንንቲ ስም ለለዎ እዩ ንኣጋንንቲ ስም እዩ። ካብኡ ስእልታት እውን ተተቢሉ ገገሊኡ ስእልታት ኣለዎ ንኣጋንንቲ ምልክታት እዩ። ሕዚ እሱ ይኣስራ እሞ እሰን ንምንታይ እየን ዝኣስሮ መሲልካ ካልኣይቲ ዝኣሰረት ቆልዓስ ከይትዘረኒ ኢለን እየን። ሕዚ ባዕለን ንባዕለንስ ብጋኔን ክተሓላለዋ ኣጋንንቲ ሓደ እዩ ስርሖም ሓንቲ እያ መንግስቶም ለሎ ምጥፋእ እዩ። ሕዚ ግን ኩሉ ሰብ ምእንታን ከምኡ ኣሲራ ድያ ኣይኣሰረት እንታ ፅንስቲ ስለለይፈልጥ ግዴታ ክኣስር ኣለኒ። ኣለዚያ ተዚራትኒ ግዴታ ሰብ ክዘረካ ትኹን ፅንስቲ ዲኺ ፅንስቲ ዲኻ ክትጥይቕ ኣለካ ማለት እዩ። ብመሰረቱ ብትኽክል እዩ። ዘብዝኒኦ መምህር ያሬድ ፅንስቲ ዝኾነት ከምኡ ለኣሰረት ንኻልኦት ክዘረ እንተላ ከምኡ የጋጥመን እዩ። ሓሸት እዩ ኣይንብልን። ንምንታይ እዩ የጋጢምዎ ኢና ግን ንብል ኣለና? ብክልተ ምኽንያት። ሓደ ፅንስቲ ከምኡ ለኣሰረት ክታብ ለኣሰረት ናጋንንቲ ለኣሰረት ክታብ ንኻሊእቲ ለኣሰረት ክትዘራ ተላ ንምንታይ እዩ ከምኡታት ዝገጥማ ኣሎ ፅንስቲ? እታ ዘይኣሰረት ቆልዓ ሰበይቲ ናጾም ህይወት የብላን፣ ናጸሎት ቁርባን ህይወት የብላን። That is፣ እሱ እዩ በቃ። የስ። ና ቁርባን ና ንስሓ ጸበል ኣይትሰትን፣ ቁርባን ኣይትቕበልን። ጸበል ሰይጣን እኮ ተንኮሉ ሲ። እወ። ጸበል ከይትሰቲ፣ ዋ፣ ኣቲ ጥንስቲ ኣይትሰቲ እወ። ተባሂለን። ከይትቆርብ፣ ዋ፣ ጭራሽ እኮ ና ድግምት፣ ና ክፉእ ድግምት ክታብ መድሓኒት፣ እወ። ቁርባን መውረዲ ኢሎም እኮ ሰብ ተቐቢልዎ እዩ። ትኽክል። እቲ ማሕበረሰብናስ ተቐቢልዎ። ብጣዕሚ። ርእስ ሰይጣን ሃመይ ቢሉ ሃምለ ሰልጠነ ሰብ። እወ። ኢቨን እኮ ክሕልያ እኮ ነይረን እየን። ጸበል ከይሰትይኦ ግን ተን ልዘራ ጋንንት ተሸኪመን ከይተረድአን መሐለው ኢለን ንባዕለን ኢለን መሐለው ልገብሮ ነተን ካልኦት ከየጥቅዐን ባዕሉ ጸበል ቁርባን ከይተብል ኣይትጥቀሞን። ስለዚ ብቐጥታ ብዘይ ጾም ብዘይ ንስሓ ዝነበረ ህይወት እቲ መንፈስ ክወቅዕ ይኽእል እዩ። ግን ንምንታይ እዩ ገሊአን መሐለው እየን ገብርኦ እሱ ናይ ኣምላኽ ዝኾነ ናይ ጋኔን ምዃኑ ግን እንታይ እዩ ዝገብር መሲልካ? ከምኡ ለኣሰረት ክታብ ለኣሰረት ሰበይቲ ክልተ ነገር እዩ ዝገብር። ንኻሊእቲ ጾምን ጸሎትን ዘይትፈልጥ ክትኾን ተላ ከምኡ ዓይነት ክሰርሕ ይኽእል እዩ። ክሰርሕ ተሎ ንኻሊእ ሓደ ሓደ ሻዕ እዚ ሕዚ ሓይሊ እኒኦ እዩ ኢልና ክንጠቅስ ተለና እቲ ጉዳይ ና መንፈስ ና ጋኔን እዩ። ኣብ ሓደ ሓደ ግዜ ክሰርሕ ክእል ኢና ንብል ኣለና እምበር ከምኡ ለኣሰረት ኩሉ ክወቅዕ እዩ ማለት ኣይኮነ። ኣክቹዋሊ ክንደይ ጽኑሳት እየን እሞ ኣብ ታክስና ልድይባ ክንደይ ንሓደ ሓደ እየን ግን ለጋጥመን ትኽክል እዩ። ምኽንያቱ እቲ ክታብ እንታይ እዩ ለጋጥም መምህር ያሬድ ናይ ኣጋንንቲ ስም ስለለዎ ናይ መንፈስ ይሕል እሞ ንተን ካልኦት ጽኑሳት ከይውለድ ምኽንያቱ መሐለው የብለን እያ። እወ ኣምላኽ መሐለው የብለን። ሕዚ ክታብ ክኣስራ ኣይኮንና ንነግረን ኣለና። ይኾነ ኣንሕና ንብለና ካብ መጀመሪኡ ሓዳርኩም ብቅዱስ ሓዳር ግበሩ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።